Hello, welcome back to this channel. ኣብ ናይ ሎማዓንቲ ቪድዮና ብዛዕባ ሞደል ቨርብስ ክንርኢ ኢና። ሞደል ቨርብስ ብጣዕሚ ኣገዳስቲ ዓይነት ቨርብታት እዮም። ኣብ መዓልታዊ ዝርርብና ኸኣ ንጥቀመሎም ኢና። ስለዚ ብሪፍሊ ብሕጽር ዝበለን ቅልል ዝበለ መንገድን ክንሪኦ ክንፍትን ኢና። ሞዳል ቨርብስ ዝበሃሉ ከም በዓል ካን፣ ኩድ፣ ሜይ፣ ማይት ዝኣመሰሉ እዮም። ሞዳል ቨርብስ ንምንታይ፣ እንታይ ክንገልጽ ንጥቀመሎም እንተ ደኣ ኢልና፣ ሓደ ፖሲቢሊቲ ወይ ከዓ ተኽእሎታት ክንግምት ከለና፣ ከምዚ ክኸውን ይኽእል ኢልና ክንግምት ከለና፣ ንኣብነት ዝናብ ክሃርም ይኸውን እዩ ክንብል እንተኾይንና፣ it might rain tomorrow፣ ጽባሕ ክሃርም ይኸውን እዩ። ማይት ኣብዚኣ ሕጂ እንታይ እያ? ሞዳል ቨርብ እያ። ካልእ ኤቢሊቲ፣ ክእለት ናይ ሰባት ክንገልጽ እንከለና ንጥቀመሉ ሞዳል። ንኣብነት ንሳ ፍሬንች ትዛረብ እያ። She can speak French። ኣብዚኣ ካን ከም ሞዳል ተጠቒምናላ ኣለና ማለት እዩ። ካልእ ፐርሚሽን፣ ፍቓድ ክንሓትት እንከለና ወይ ከዓ ክንህብ እንከለና፣ may I come in፣ ክኣቱ ዶ? ሜይ ኣብዚኣ ሞዳል እያ ማለት እዩ። ካልእ ኣድቫይስ፣ ምኽሪ። ንኣብነት ኣበርቲዕኻ ክተጽንዕ ኣለካ ክንብል እንተኾይንና፣ you should study hard ንብል ማለት እዩ። So should ሞዳል እያ ማለት እዩ። ስለዚ ብሕጽር ዝበለ ክንሪኦ እንከለና፣ ሞዳል ቨርብስ ንምንታይ ንጥቀመሎም? ምኽሪ ንምሃብ፣ ፍቓድ ንምሕታት፣ ክእለት ናይ ሰባት ንክንገልጽ ከለና፣ ካልእ ኸኣ ግምታት ገሚትና ክንዛረብ ከለና፣ ማይ ክሃርም ይመስል እዩ ወይ ከምዚ ክኸውን ይመስል እዩ፣ ከምዚ ክኸውን ይኽእል እዩ ገለ ኢልና ርግጸኛ ንዘይኮናሉ ነገራት ንክንገልጽ ከለና ንጥቀመሎም ማለት እዩ። ስለዚ ኤግዛምፕላት ወሲኽና ንርኣዮም ሞር ክሊር ንክኾኑልና መታን። ኦኬ፣ ናይ መጀመርያ፣ he can run fast። ንሱ ብፍጥነት ክጎይ ይኽእል እዩ። እንታይ ንገልጽ ኣለና? ኤቢሊቲ ወይ ከዓ ክእለት። You should take an umbrella። ጽላል ክትወስድ ኣለካ ወይ ከዓ ጽላል ክትወስዲ ኣለኪ። ምኽሪ ንህብ ኣለና፣ ኣድቫይስ። ስለዚ should is a modal። You must respect your teacher። ንመምህርኩም ከተኽብርዎ ኣለኩም። እንታይ እዚ? ኣድቫይስ ወይ ከዓ ስትሮንግ ኣድቫይስ፣ ነሰሲቲ ይበሃል። ማስት ሕጂ ምስ ስትሮንግ ኣድቫይስ ከምዚ ናይ ግድን ዓይነት ክንብል ከለና ማስት ንጥቀም ማለት እዩ። ቀጺልና፣ may I come in፣ ክኣቱ ዶ? ፍቓድ ንሓትት ኣለና። ወይ ከዓ may I go፣ ክኸይድ ይኽእል ድየ? ፍቓድ ክንሓትት ከለና ሜይ ወይ ከዓ ኩድ ክንጥቀም ንኽእል ኢና። ሜይን ኩድን ብጣዕሚ ፖላይትን ወይ ከዓ ፎርማል ወይ ጌርና ክንሓትት ከለና ንጥቀመሎም ማለት እዩ። Can I come in እውን ክንብል ንኽእል ኢና፣ ግን ካን ቁሩብ ትርር ዝበለ ስለ ዝኸውን ኩሉ ግዜ ብፍላይ ኣብ ፎርማል ኦኬዥንስ፣ ኣብ ኦፊሳት ድዩ ኣብ ገለገለ ክንሓትት እንከለና ሜይ ወይ ኩድ ተተጠቐምና ዝሓሸ እዩ። ምኽንያቱ they are more polite and respectful or formal as well። So ኣነ ሹር እየ እዞም ሞዳል ቨርብ እዚኦም ኩሉ ግዜ ትሰምዕዎም ወይ ትጥቀምሎም ከም ትኾኑ። ስለዚ ኣጠቓቕምኦም ምፍላጥ ብጣዕሚ ኣገዳሲ እዩ ማለት እዩ። ሕጂ እስከ ብመልክዕ ሕቶ ክንርኢ ኢና። Number 1, you dash can or must eat vegetables to stay healthy። መልሲ ማስት። You must eat vegetables to stay healthy። መታን ጥዑያት ክትኮኑ ቬጅታብልስ ወይ ከዓ ኣሕምልቲ ክትበልዑ ኣለኩም። ስለዚ this is advice። Number 2, it dash might or must rain tomorrow። መልሲ ማይት። It might rain tomorrow። ብዛዕባ ጽባሕ ርግጸኛታት ስለ ዘይኮንና ክንግምት ጥራይ ኢና ንኽእል። ማይት ኢልና ንግምት ማለት እዩ። ማስት ክንብሎ ይንኽእል ኢና። ማስት ፎር ኣድቫይስ ወይ ከዓ ናይ ግድን ርግጸኛ ዝኾንናሉ ነገር ክኸውን ኣለዎ ማለት እዩ። Number 3, dash can or may I borrow your book? Dash can or may I borrow your book? መልሲ ሜይ። May I borrow your book? መጽሓፍካ ዶ ክተለቅሓኒ? Can I borrow your book እውን ክንብል ንኽእል ኢና፣ ግን that's a little less polite። ሞር ፖላይት ሜይ ስለ ዝኾነ ሜይ ወይ ከዓ ኩድ ኢልና እንድሕር ተሓቲትና ዝሓሸ እዩ ማለት እዩ። ኦኬ፣ ካን ክእለታት ወይ ከዓ ኤቢሊቲ ንክንገልጽ ንጥቀመሉ ኢልና ኣለና። ንኣብነት he can run fast ኢልና ኣለና ማለት እዩ። ኣብ ሕሉፍ ተኮይኑ ከዓ ናቱ ናይ ካን ሕሉፍ ንጥቀም ማለት እዩ። Could። For example, her grandma could speak French and Spanish ክንብል ንኽእል ኢና። ቀደም ዓባያ ሲ ፍሬንችን ስፓኒሽን ትዛረብ ነይራ። ኤቢሊቲ ኣብ ሕሉፍ ክንጥቀም እንተኮይንና ክንገልጽ ኩድ ክንብል ንኽእል ኢና። ካልእ ካንን ኩድን ኣብ እቶም ፋይቭ ሰንስስ ንክንገልጽ ንጥቀመሎም። ፋንክሽንስ ናይቶም ፋይቭ ሰንስስ፣ ንኣብነት ክሰምዕ እኽእል እየ፣ ይሰምዓካ ኣለኹ፣ ርእየካ ኣለኹ፣ ገለ ክንብል ከለና "Hello, I can hear you" ኢና ንብል ኣብ ቴሌፎን። "Hello, I am hearing you" ኣይንብልን ኢና። ኩሉ ግዜ "Hello, I can hear you, I can see, I can feel, I can taste, I can smell something." Well, I have a question for you related to this. What can you do really well? I'll be happy to see your answers in the comment section below. ንስኹም ጽቡቅ ጌርኩም ትኽእልዎ ነገር ካብዘን ሞዳል ዝረኣየናየን ተጠቒምኩም ሓንቲ ሰንተንስ ተትጽሕፉ ኣብ ኮመንት ሴክሽን ደስ ይብለኒ። ካልእ እንታይ ከዘኻኽረኩም ደሊ፣ ድሕሪ ሞዳል ዝመጽእ ቨርብ ወይ ከዓ እቲ ሜን ቨርብ ኩሉ ግዜ ቨርብ ዋን ወይ ከዓ ፕረዘንት ቨርብ እዩ። ዝኾነ ነገር ኣይውሰኾን እዩ። ኤስ ኣይውሰኾን እዩ፣ ኣይ ኤን ጂ ኣይውሰኾን እዩ፣ ኢ ዲ ዝኾነ ነገር ኣይውሰኾን እዩ። ንኣብነት "She speaks English" ኢና ንብል ምሽ? ሞዳል ተእቲናሉ ግን "She can speak English." "She can speaks" ኣይንብልን ኢና። "She can speak English." እንድሕር ካን፣ ሜይ፣ ማይት፣ ውድ ገለ ዝብሉ ሞዳል ዝተሃልዮም እቲ ብድሕሪኡ ዘሎ ቨርብ ከም ዘለዎ እቲ ቨርብ እዩ ዝመጽእ፣ ዋላ ሓደ ከይተወሰኾ ወይ ከዓ ናብ ሕሉፍ ከይተቐየረ ማለት እዩ። So this is all I had for this video. Thank you. If you like it, give this video a thumbs up and subscribe to get similar videos. Thank you for watching again.